እግዚአብሔር ክብር ሃቦ ሃሌሉያ ካለ ምክንያት ይብልናል ሎሚ ተፈጸመ ዝብል ቃል ያخሰብህ ተፈጸመ ጎይታ ኢየሱስ ክርስቶስ ቅድም 2000 ዓመት ምህረት አመስቀል ኮይኑ ተፈጸመ ዝበሎ ቃል praise god hallelujah እንታይ ዝበሎ ተፈጸመ ኣብዚ ምድረሲ ብዙሕ ነገር ኣሎ ብሩኻት ኩላና ኣብዚ ምድር ዘለና ሰባት እትናትና ኢልና ክንገብሮ ኢልና ዝጀመርናዮ ፈጺምዎ ዝኸይድ ይብልና ትጀምር እንበር ኣይትውዶን ኢኻ ኣዝዩ ብዙሕ ኣብዚ ምድር ዘለና ዓና ድሌታትና ሓደሎ ኣብዚ ምድር እዚኣ ስጋ ለቢሱ ተመላለሰ ኩሉ ክገብሮ ዝሓሰበ ግን ዝፈጸመ ስሉማ ጎይታ ኢየሱስ ክርስቶስ ጥራሕ ክብርና አምላኹን መን እዩ ኢየሱስ ክርስቶስ በይኒ ተፈጸመ ዝበሎ شو ምናልባሽ ተማብሲዑ ነበሩ ነገሳት ናይ ፖለቲካ ጭንቅ ነይሩዎም ብዙሕ ሰብ ስለዘከብ ነብራ ኣብዝሪው ምናልባሽ ተፈጸመ ነገር ንስ መስሎም ክኾኑ ኸሊ ዕሪፍና ሎምስ ተሰቂልና መይቱልና ኢሎም ክኾኑ ኸሊዮም ናይ ሃይማኖት ሰባት ነይሮም ኣብዝሪው ተፈጸመ ክብል ኮሎስ ኩሉ ነገር በቃ ተወዲልና ሕጂ ኸይድዩ ኢሎም ሓሲቦም ክኾኑ ኸሊዮም ብዙሓት ተቀናቀንቲ ነይሮም ሰይጣን ንባዕሉ ተፈጸመ መስበል እንታይ ኮይኑ ሰሚዑ ኣሎ ኩሉ ነገር ዘختመ ስዒረ ወዲኤ ዝበለሉ ግዜ ነይሩ ግን ጎይታ ኢየሱስ ክርስቶስ ተፈጸመ ክብል ኮሎ ሓደ ዓቢ ፕሮጀክት ሒዙ ይመጽ ነቲ ፕሮጀክት እንታይ ገይርዎ ፈጺሞ ብምልአት ይፈጺሞ ተኸፍለ ኢልዎ ሃሌሉያ ኢየሱስ ጎይታይ እንታይ ገበረ ተኸፍለ እንታይ ገበረ ብምልአት ፈጸሞ ክብርና አምላክ ይኹን ኣብ ሉቃስ ክንሪና ሓደ ቃል ካብ ዘለኹም ሕጂ ከተሳእኩም የተቃል አምላክ ክቡር ስለ ዝኾነ ኢየሱስ ጎይታይ ኣብ ሉቃስ መወዳእታ ዘሎ 24 ዘሎ ቃል أفضل إسرائيل 44 زلهم نسود ما إذا تمسحاتكم كله أبحق موسى النبيات مزامران بزعباية تحفة كله في السم يجبوا إلى زنجركم علي إيو بلهم زابير ربنا بارك كلنا حجر ما بزجزك زابير أملاح إنه إذا أب نبيات أب كل مزامرات أب كل ملختات أب بولين تتحفة نعوز فتسمك قويت يسوع كريستوس قد مخلت الشح عمت أم مسكال بزما علت الزيت سائغا عند حسبنا استقبر لنا نجر عند حسبنا إذا قال إذا أما أكلنا يا وصل دخونا قويت أنا بارك أكلنا زابير أملاخ سخا عب نجر تقبل حجون بقال كاجركا زابير نسخا وجنك قال كاسل دخون كاجويتا بقال كاجركا حجون قويتا هوي حدش تنسائغنا أما أكلنا اتن كريستوس كموتازه تنسى منفسي اباخاتكم حاضرون تهلس نزموات زغاهم هياوي خغبري تبايلكم تጻحفه هياو زغبر منفس اما اكلنا يمالالس حيل زلو منفس اما اكلنا يمالالس كبرنا املاح يكون ابزلهم وتقمطيكم هاليلويا praise god hallelujah قرب تاريخ دحير اللي تمليس نغركم كفتنه دك اسرائيل كاب جبت زوجلو تاريخ ناي فاسكا تاريخ ويتي باس اوفر زبال تاريخ انتايو دك اسرائيل كاب زوجلو كاب جبت ناب كنعان زخدلو وقتيو دك اسرائيل ناب جبت خاتو خلو مصحف قدس كنغرنا خلو خندي نيرم زبلنا 7 سبب نيرم 7 سب نابياتيوم ناب جبت اتيوم انتاي سلازغوني شجر سلازنبره ازي ناي طميت غير سلازنبره سدت يم تسديدوم مغنياتو እግዚአብሔር ሓደ ሰብኣይ ቅድሚዮም ታገሩ ጸኒሑ ሊኢኹ ነይሩ መን ዝባሃል ዮሴፍ ዝባሃል ሃሌሉያ ዮሴፍ እንታይ ገብር ከይድናቡ ንዖም በጃ ኸውን ንዖም ታኸውን መድሕን ክኸውን ብኽፋት ኮ ተሸጠ ሰብ ተኾነ ብተንኮል ኮ ተሸጠ ሰብ ተዝኸውን እንተኾነ ግን እንታይ ነይሩ መድሕን ገይሩ እግዚአብሔር ዝዓቆሮ ሰብ ነይሩ ስለዚ 7 ሰባት ምሰቦም ያዕቆብ ናብ ግብጽ ካኣቱ ከለው ሓንቲ ነገር አይነበረውን من طرح نيرو يوسف نيرو
ድሕሪ 400 ዕስራን ከባቢ ዘሎ ዓመት እግዚአብሔር እንታይ ብለና ድምጽ ኣውያቶም ሰምዐ ድምጽ እንታይ ሰምዐ ድምጽ ኣውያቶም ሰምዐ እግዚአብሔር ናብዚ ምድሪ እዚ ንጎይታ ኢየሱስ ክርስቶስ ክሰድድ ከሎ እንታይ ይሪኡ ተልኩም ተስፋ ዘይብሉ ሰብ ይሪኡ ኩሉ ግዜ ዝእው ነፍሲ ይሪኡ ኩሉ ግዜ ኣብ ጭንቂ ዘሎ ነፍሲ ይዝሪ ስለዚ ከምኡ ድማ ድምጾም ምሰምዐ እንታይ ገበረ ንሙሴ ኣተንሲሎም ንሙሴ እንታይ ገበረ ኣተንሰ ሙሴ ደቂ እስራኤል ካብቲ ናይ ባርነት ናብራ ወይ ካብቲ ናይ መግዛእት ናብራ ድሕሪ ተሓድሽ ፈርዖን መጽኡ ዘጽበበሎም ናብራ እንታይ ክገብር ዝተንሰዩ ንህዝቢ እስራኤል ንኸሳገር ዝተንሰአ ባርያ ኣምላኽ እዩ ክብርን ኣምላኽ ይኹን ኣዝዩ ሓያል ሰብ ነይሩ ኣዝዩ እንታይ ነይሩ ብርቱዕ ሰብ ነይሩ ብርቱዕ ዘብሎ ምክንያት ታልኩም ኣብ ቤት ፈርዖን ዝዓበየ ሰብ እዩ ብዙሕ ጥበብ ናይ ፈርዖን ዝፈልጥ ሰብ እዩ ኣብ ቤት መንግስቲ ዝነበረ ሰብ እዩ ግን እንታይ ሓረየ ዝብለና ምስ ህዝቡ መከራ ክቕበል ሓረየ ናይ ኪዳን ሰብ እዩ ምስ ህዝቡ ዝወገነ ሰብ እዩ እንታይ ዝገበረ ምስ ህዝቡ ዝወገነ ሰብ እዩ ኢየሱስ ጎይታ እዩ ሽዑ ኣብ ዘጸአት ምዕራፍ 12 ኢና ንረኽቦ ብዛዕባ ናይ ፋሲካ ታሪኽ ዝጅምረሉ እግዚአብሔር ድሕርቲ ኩሉ መዓት ኣብ ግብጽ ምሰውረደ ፈርዖን ካልቡ ምስተረረ ናይ መወዳእታ ዝገበራ እንታይ ኢልና በኹሪ ይውልዱ ይቀትልሉ በኹር ናይ መን ናይ ፈርዖን በኹር ናይ መን ግብጻውያን በኹር ናይ መን ኩሉ እንስሶም ዘበለ በተልዕልቲ እግዚአብሔር ንኽወጽ ምእንቲ ደስ ኢልዎ ዘይኮነ ክለቆምሲ ልዕልቲ እግዚአብሔር ኣብ ልዕሊኡ ከም ዘላ ክፈለጥ ምእንቲ እንታይ ከም ዘላ ልዕልቲ ኢድ እግዚአብሔር ኣብ ልዕሊኡ ከም ዘላ ክፈለጥ ኩሉ ግዜ ተሓስቡ ሕሰቡ ሕዋተይ ተልዕልቲ ኢድ እግዚአብሔር ግምሳሁም ኣላ ብዝኸትካ ኺድ ብዝሓለፍካ ኺድ ብፀበበካ ይፅበብ ብዝኸበደ ይኸበድ ተልዕልቲ ኢድ እግዚአብሔር ግምሳኽላ ኩሉ ግዜ ኣይቀያየርን እዩ ስለዚ ፈርዖን ብዝተረሮ መጠን እግዚአብሔር ታገብር ነይሩ ዝገደለ ነገር የምጻሉ ነይሩ ዝገደለ ነገር የምጻሉ ነይሩ መወዳእታ ግን እንታይ ኢሉ እዚኣ ፋይናል ያለው ታገብረ በኹር ዘበለ ክልተ መልእኽቲ ኣለዋ ንፈርዖን ናይ መጨረሻ ፍርድያ ንዓና ድሒርና ንኣምን ሰባት ግን እንታይ ነይሩ መልእኽቲ ነይሩ ምክንያቱ እንታይ ኢልና ኣሎ ብሉይ ኪዳን ጽላሎት እዩ እቲ በኹር ወዱ ናብ ዓለም ክእትዎ ከሎ እንታይ ገይርዎ ኣሎ ንመስዋዕቲ ይዳልይዎ እግዚአብሔር እንታይ ክገብር ንመስዋዕቲ ይዳልይዎ ኢየሱስ ጎይታ እዩ ስለዚ ኣብ ምዕራፍ 12 ኣብ ዘጸአት እንታይ ብለና ሕጊ ናይ ፋሲካ ኣቐሚጡሎም ከመይ ገረም ከብዕልዎ ከም ዘለዎም ሓደ ገንሸል ከምፁ ከም ዘለዎም እቲ ገንሸል ድማ ጎደሎ ዘይብሉ ምንም መንቅብ ዘይብሉ ኣብ ወርሒ እንታይ ብሎም መስልኩም ኣብ ወርሒ ኒሳን እዮም ዘምፅኦት ገንሸል ኣብ ወርሒ ኒሳን ድማ ኣብ መበል 10 መዓልቲ ማለት ዕለት 10 ብናትና ዘራርባ ቅድሚ ዕለት 14 ኣይስዋኒ ንምንታይ ተልኩም ክፍትሽዎ ኣለዎም ክሪእዎ ኣለዎም ምስ መፀ ዳይሬክት ናብ መስዋዕቲ ያቅርብዎን እዮም ምክንያቱ እግዚአብሔር ዘቐመጠሎም ትእዛዝን ሕግን ኣለዎም ኣብ መጽሓፍ ቅዱስ እንተመፂና ድማ ኣብ ናይ ማቴዎስ መወዳእታ ዘሎ መጽሓፍ ተመፂና ጎይታ ኢየሱስ ክርስቶስ እንታይ ብለና መስልኩም ናብ ኢየሩሳሌም መጽ እንታይ ገብር ፋሲካ ካብዕል መዓዝ መጽተልኩም ዕለት 10 ኒሳን ይመጽ ሱቅ ኢሉ ኣይኮነ ተጻሒፍልና ዘሎ መጽሓፍ ቅዱስና ዕለት 10 ክመጽ ከሎ ክሳብ ዕለት 14 ጎይታ ኢየሱስ ክርስቶስ ኣይተሰቕለን ኣይሞተን ክስዋዕሉ ዘሎ ግዜ ዘሎ መጽይፍቲ መቅደስ ዝመላለሰሉ ግዜ ካ ነይርዎ ሽዑ ሓቶ ጀሚሮም ነይሮም ቅድሚ ምሕታቶም ግን ሓደ ነገር ገይሩ ነይሩ እንታይ ገይሩ መስልኩም ሸየጥትን ኣሽረፍትን ሰደቆም ኩሉ እንታይ ገይሩ ደንኪሎ ቤተይ እንታይ ኢሎም ቤት ጸሎት ያ ክብርና ኣምላኽ ይሁን ሽዑ እንታይ ገበር መጽዩ ሩሱ ገሊጽሎም ኣብቲ ቦታ ቅድሚ ሕጂ ኮ መጽ ነይሩ ሻግን ንመስዋዕቲ ይመጽ እቲ ብስም እግዚአብሔር ዝመጽሲ ብሩኽ ኢሎም የምእትዮም ኢየሩሳሌም እቲ ብስም እግዚአብሔር ዝመጽ መስዋዕቲ ዝኸውን እንታይ ብሩኽ ስለዚ ጎይታ ኢየሱስ ክርስቶስ ኢየሩሳሌም ከኣቱ ከሎ 10 ኒሳን ነይሩ ዕለት 14 ፍራይዴይ ክስቀል ከሎ ልክዕ ሰዓት 3 በቆጻጽራና እንታይ ኮይኑ ዝብለና ኩላ ምድሪ ጸሊም እንታይ ዝብለና ልክዕ ታ ሰዓት እንታይ እንተልኩም
ደቂ እስራኤል መስዋዕቲ በጊዕ ድስውላ መዓልታ the same time ስለዚህ እግዚአብሔር ኣብዚ ምዕራፍ 12 ዘቀመጦ ስርዓታት እንታይ እዩ እንተይልና ንደቂ እስራኤል ጽላሎት ይነሩ ንመኒ እቲ መሲሕ ምስ መጽ እንታይ ዝገብሮ ዝፍጽሞይ praise god ክብር አምላክ ይሁን ክብር ንጎይታ ኢየሱስ ይሁን ስለዚህ ጎይታ ኢየሱስ ክርስቶስ ንኢየሩሳሌም ከአቱ ከሎ ትዝክሩኩም ዮሐንስ ምስ ራእዮስ እንታይ ኢልዎ እነሆ ኃጢአት ዓለም ዘርሕቅ ገንሸል አምላክ እንታይ ዝገብር ኃጢአት ዓለም ዘርሕቅ ገንሸል አምላክ ዮሐንስ ክትማ ከመጽ ከሎ ይኹም ኢልዎ ኢየሱስ ክርስቶስ ግን ንኢየሩሳሌም ከአቱ ከሎ እንታይ ኢሎሞ ሆሳና ሆሳና ኢሎም بسم እግዚአብሔር ዝመጽ ብሩክ እንታይ ገብር ዝመጽ ዘሎ መስዋዕቲ ክኸውን እቲ ኣብ ነቢያትን ኣብ መዛሙራትን ኣብ ኩሉ ተጻሕፈሉ እንታይ ክኸውን ንኽፍጽሞ መዝሙር 22 እንተኸይትኩም ርኢኹሞ ብዛዕባ ስቕለት ጎይታ ኢየሱስ ክርስቶስ ይዛረብ ኣማውቱ ይዛረብ ከመይ ገይሩ ከም ዝሽንከር ይዛረብ ሓሰውቲ መሰኻኸር ከም ተሱ ይዛረብ ደስ ዝብለና መጽሐፍ ቅዱስና ኣለና ኢሳይያስ 53 ኢሳይያስ 53 ብዛዕባ ጎይታ ኢየሱስ ክርስቶስ ኣዝዩ እንዲቴል ተዛረበ ሰብ ናይ ሓድሽ ኪዳን ኣገልጋሊ እዮም ዝብሎ ምክንያቱ ኣብቲ ዘመን እቲ ኮይኑሲ ጎይታ ኢየሱስ ክርስቶስ ብኸመይ መከራ ከም ዝሓልፍ ከመይ ዓይነት ስቃይ ከም ዝርኢ ከመይ ዓይነት ሞት ከም ዝመውት እስተነበየ ነብዩ ስለዚ ኢየሱስ ክርስቶስ ናብ ኢየሩሳሌም ከአቱ ከሎ እንታይ ክኸውን ኣትዩ ገንሸል ክኸውን ኣትዩ ንምንታይ መማት ኣድልይዎ ዘይንፈልጦ ታሪክ ኣይኮነን ዝዛረቦ ዘሎ ንምንታይ ክሞት ኣድልይዎ እንታይ ስለ ዝኾንናይ ብዘይ ደምሲ እንታይ ኢሉ ኣሎ ስሬት ኃጢአት የለን ደቂ እስራኤል ኣብ ታሪኾም ኣብ ኩሉ መጽሓፎም ከይትኩም ድሕር አንቢብኩም መዓልታዊ መስዋዕት ዘቕርቡ መዓልታዊ ብዘይ ዕረፍቲ መስዋዕት ናይ ደም ዝቐርብ ብዘይ እንታይ ብዘይ ዕረፍቲ መስዋዕት ናይ ደም ዝቐርብ ኣዝዩ ኣትካሚ ስርዓት እንታይ ኣዝዩ ኣትካሚ ስርዓት እንታይ ስለ ዝኾነ እዮም ግን እግዚአብሔር ሓደ ናይ ሕድገት ኃጢአት መግበሪ ስርዓት ስለ ዝሃቦም ካብቲ ዘገርም ግን እቲ ስርዓት ናይ ደም ነቲ ኃጢአት ይኸድኖ እምበር ኣይስርየን በቃ ኩሉ ግዜ እንታይ ሕልኖም ኣይፍወስን ኩሉ ግዜ እንታይ ይውቀሱ እዮም ኩሉ ግዜ እንታይ ኣብ ክስዮም ዝነብሩ ሮሜ እኮ ኸም ኢሉ እኮ መን ዝኸሰን እኮ ኢሉ ሽዑ ጳውሎስ ክዛረብ ከሎ መን ዘጽድቕ ኢልዎ ዘሎ ክርስቶስ praise god ትዘጽድቕ መን ክርስቶስ ትዘነጽህ መን ክርስቶስ بين بناي مسكل وعلت جيرو بين بناي موت وعلت جيرو بين بزي أب قرانه زفص صدم جيرو تزقدس كريستوس تزنصح كريستوس تزدحن كريستوس ازيتنا عشنتنا تناسبكت هاليلويا نبزحات نمدحان زخونه ناسبكت عشنتنا نبزحات نمملاء زخونه نبزحات ارعتم دسبره نبزحات دما كاب معالتاو دم افسسكا محرت محتات زنصح حنسان نحوار الابراهيم 10 تزارب كله تايلو حنسان نحوار بزحات كانت انت غيرهم نافصمنا خبصخنا يكالو يلو بزحات نتدم حيزو مااتيوم ملات يبلون نايسب ነገር ታይብሉን ملات يبلون ጎይታ ኢየሱስ ክርስቶስ ግን እንታይ ገበረ ብለና حنسان نحوارون دمو بمفساس قدسنا حنسا نحوارو دمو بمفساس أنصحنا حنسا نحوارو دمو بمفساس كم منكس سيطانا منكس فقر أملاك دا قبرنا أشاقرنا سجير كيخي سجير كيخا كساسي أبا غاسل تاني بولون تساقر تولدينا بكا تساقر كمتي موسى نهزب إسرائيل بحري إرترا خفيلو تسقر كندي سباتن يرم سقور مسيلكم للي إسرائيل راح سلزقوا تصور عيد ميوم كباب شد شميت شح أسوتهم نيرم مس أنستن مس قلعتن كلهم تتصيب كام كباب كله 3 مليون زخون سبيو بحر تساقير واتي
ጎይታ ኢየሱስ ክርስቶስ ግን ኣብ መስቀል ብዝወዓለው ዕለት እንታይ ገይሩ እንተይልና ኩሉ ዓለት ኩሉ ዘርኢ ኩሉ ህዝቢ ኩሉ ቋንቋ ኩሉ ሕብሪ እንታይ ገበረ ኣሻገሮ እስኪ ኣሻገሮ ብሉ ሓንሳብ ኣሻገሮ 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 ድሳገር ትውልድ ኣሎ ድሳገር በአኻ ዘምልጥ ትውልድ ኣሎ በቲ ቃል ሓቂ ኣብ ውሽጥኻ ኣቐሚጦ ዘሎ እግዚአብሔር በቲ ቃል ሓቂ ኣብ ውሽጥኻ እምቢርዎ ዘሎ እግዚአብሔር እንታይ ዝገብር ትውልድ ኣሎ ድሳገር ትውልድ ኣሎ ሎሚ ካብ ግብፂ ኮና ክነሳግሮም እዚኣ ግብፂ ዝኾነት ምድሪ ብብዙሕ ክፍኣ ሲስተም ተመልያ ዘላ ምድሪ ተሳግሮ ትውልድ ይጽበየካ ኣሎ እሱ ስለ ዝኾነ እንታይ ኢለ ሓንትን ምርጫ ኣላትና እቲ ተሰቐለ ክርስቶስ ክንሰብኽ በቃ ዝረኸብናዮ መድረኽ ዝተዋሃበና መድረኽ ክዝምር ጠጠው ኢልካ ክርስቶስ ስበኮ ክሰብኽ ጠጠው ኢልካ ክርስቶስ ስበኮ ክትዕልል ጠጠው ኢልካ ሰላም ክትብል ክርስቶስ ስበኮ ምክንያቱ የብልናን ግዜ ሊሚት ዝኾነ ግዜ ዘሎ ጎይታ ኢየሱስ ክርስቶስ ክመጽእ ኣብ ደገ ኣሎ ሬዲ ኣሎ ኣብ ደገ ኣሎ እንታይ ገበር ክመጽእ ስለዚህ ጎይታ ኢየሱስ ክርስቶስ ኣብ መስቀል ምስ ተሰቕለ እንታይ ገበረ ንኹሉ ኣሳጊሩ ሙሴ 2-3 ሚልዮን ህዝቢ ኣሳጊሩ ክኸውን ይኽእል እዩ ጎይታ ኢየሱስ ክርስቶስ ግን ኩሉ ኣሳገረ ኣብ ኤፌሶን ምዕራፍ 2:14 ክዛረብ ከሎ እንታይ ይብል መስልኩም ነቲ ከልካሊ ቀጽሪ ዝብሎ ተቃል ክነንብቦ ንኽእል ኢና ኤፌሶን ሃሌሉያ ንሱ ብል ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ እሞ ብኡ ርእሲ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ከዓ ሕጊ ትእዛዝ ብስርዓት ስጉኡ ስዒሩ እንታይ ገበረ ብስርዓት ስጉኡ ስዒሩ ብመስቀሉ እውን ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቆም ንመን እዩ ዝዛረብ ዘሎ ንኣሕዛብ ንዓይ ንዓኹምን ተስፋ ዘይነበረና ተስፋ ጽዋዓ ዘይነበረና ክፍሊ ርስቲ ዘይነበረና ኣጋይሽን መጻተኛታትን ዝነበርና እንታይ ገበረና ሰላምና ሰላም ኣውጅልና ክልተ ተፈላለየ ኪዳን ዘይነበሮን ኪዳን ዝነበሮን ህዝቢ እንታይ ገይርዎ ናብ ሓደ ምጽዎ እዚ ከልካሊ ቀጽሪ ዝብሎ እንታይ መስልኩም ብሩኻት ኣብ ኢየሩሳሌም ታ መቅደስ ክፍልታት ኣለዋ ኣብቲ ክፍልታት ኣሕዛብ ዝኾኑሉ ሓደ ከልካሊ ቀጽሪ ኣሎ ነቲ ቀጽሪ ይሓልፍዎን እዮም ነዚ ሐዋርያ ጳውሎስ ዘረብ ዘሎ እንታይ ገይርዎ ነዚ ከልካሊ ቀጽሪ ስርዓት ዝነበረ እንታይ ገይሩ ኣፍሪሱስ ሓደ ገይሩና ኢልዎ በን ብመስቀሉ በን ብሞቱ ስለዚህ ጎይታ ኢየሱስ ክርስቶስ ኣብ መስቀል ተሰቂሉ እንታይ ገይሩ እንተይልና ንብሙሉና ምድሓን ኣምጪ ንብሙሉና እንታይ ገይሩ ምድሓን ኣምጪ ክብርና ኣምላኽ ይኹን ሃሌሉያ ኣብ ገላትያ 3:13 ለና ቃል እንታይ ዝብል እዩ እቲ ናይ መርገም ዕዳ ተኸፊሉ ጎይታ ኢየሱስ ክርስቶስ እንታይ ኮይኑ እንተይልና ኣብ መስቀል መርገም ኮይኑ ካብ መርገም እንታይ ድማ ካብ መርገም ሕጊ ተሻሂጡና ጎይታ ኢየሱስ ክርስቶስ እቲ ኣነ ክኸፍሎ ዘይከኣልኩ ንስኻትኩም ክትከፍሎ ዘይከኣልኩም ዕዳ ሓጢኣት ዝበሃል ወይ ዕዳ መርገም ዝበሃል እንታይ ገበሮ ኣብ ነፍሱ ፀዓኖ ንዑ ድማ ሒዙ እንታይ ገበረ ናብ መስቀል ከደ ኣብ መስቀል ድማ እንታይ ገበሮ ሰቐሎ ብኡ ድማ ንኣና እንታይ በለና ሓራይኹም ውፃት ሓራይኹም እንታይና ውፃት ሓራይና ከምኡ ስለ ዝኾነ እኮ እዩ ውፃት ሓራይኹም ደጊም በርዑት ባርነት ኣይትቆሮኑ ኢሉ እንታይ ትኹኑ ደጊም በርዑት ባርነት ኣይትቆሮኑ እንታይ ስለ ዝኾንና ውፃት ሓራ ስለ ዝኾንና ደቂ እስራኤል ካብ ግብፅ ምስ ወፁ እቲ ሓደ ዘሸገሮም እንታይ ተይልና ኣርዑት ባርነት ሓደ ዘሸገሮም እንታይ ኣርዑት ባርነት ገና እግዚአብሔር ካብ ግብፅ ምስ ወጾም ናይ 2 ዓመት ጉዕዛ ነይራ
ኣብ ከባቢ ከነኣን ጥራሕ እዮም ኣብ 2 ዓመቶም ምስ በፅሑ 38 ዓመት ኮለላ ቢሎም ኣባ እንታይ ስለ ዝኾነ እንተልና ገና ኣርዑት ባርነት ነይሮም ኣእምሮም እንታይ ነይሩ ናይ ባርነት ዝሓስብ ናይ ግብፅ ነገር ዝሓስብ እዩ ሽጉርቲ ዝናፍቕ እዩ ብርጭቕ ዝናፍቕ እዩ ውፃት ሓራም ምዃኖም እንታይ ይኮኑን ኣይተረድኦምን ስለዚ እግዚአብሔር እንታይ ገበረ ኣይእትዎም ኢሉ ምሒሉ እንታይ ገብረ ኣይእትዎም ንናው ሓደ ናይ ባርነት እምሮ ዘለዎ ባርያ ዝነበረ ሰብ እንድሕር ናብ ሓደ ቦታ ናፃ ኢልካ እቲኻዮ እቲ ናቱ ተሓሳስባት ዘይተቀይሩ እንታይ ዝኸውን መስልኩም ባርያ ይዝኸውን ሮሚ 12 ክዛረብ ከለኩም ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዋ ክብል ከሎ እንታይ ማለት እዩ ናይ ባርነት ናይ ዓለም ተሓሳስባ ገዛዩ ቀታሊ እዩ መንፈሳውነት አይበካኒ መንፈሳውነት ይብሉን ስለዚህ እዚ ተሓሳስባ እንታይ ግበሮ ኣብ መስቀል ሸንክርዎ እንታይ ግበሮ ኣብ መስቀል ተቆሎ ተሰቂሉ ኦሬዲ ጎይታ ኢየሱስ ክርስቶስ ታገርወይ ቆልቆል ተሒዝዎ ኸይዲ ተሰዊልናይ ገንሸል ፋሲካና ተሰዊልናይ ቅድም 2000 ዓመት ታገር ገንሸል ፋሲካና ተሰዊልናይ ኣነ عرفت ክረክብ ስኻ عرفت ክትረክብ ሓራ እምሮ ክትረክቢ ሓራ እምሮ ክረክብ በሓርነት ክትመላለስ ተፈወሰ መንፈስ ክትመላለስ ስለዚህ ብምሕዳስ ሓሳብኩም ተለውጡ እምበር ዘ ዓለም እዚ ኣይትምሰሉ አይልና ዘሎ ከናን ተእቲዎም ነይሩ ልዕሊ 30 አንገል ነገስታት ምስዒሮም በዓል ያሱ ከናን ተዝእትዎም ነይሩ እንታይ ምኾነ መስልኩም ክስዕሩ ይኮኑን እቶም ኣብ ከናን ዝነበሩ ናቶም ባሮት ገረም መንበሮም ታሪክ ናይ ከነአናውያን ወይ ታሪክ ናይ እስራኤል አይ መጽናሕናን ስጋፊሽ ግን እግዚአብሔር እንታይ ገይሩ መስልኩም አይ እዚ ትውልድ እዚ ክጠፋ ኣሎ እዩ ምክንያቱ ኣይቄርኒ ተሪሪ ክሳዱ ኢሉ እንታዩ ተሪሪ ክሳዱ እንታይ ገብርኒ ኣይልወጥን እንታይ ዳ ነቲ ናይ ባርነት ህይወት ዘይፈልጡ ትውልድ እንታይ ገብራለኒ ከተንስኣለኒ ከናን ኣትዮም እንታይ ዝገብሩ ከናን ዝወርሱ እግዚአብሔር እዚ ነገር ዝገይርልና ኢሎም ካን ደቆም ዘዘንቱ እንታይ ገይርልና እግዚአብሔር ባሕሪ ኤርትራ ከፊሉ አሳጊሩና እግዚአብሔር ንምድሪ ከነአን አሕሊፉ ሂብናይ ነፍስ ወከፍ ነገደም ሽዑ እንታይ ገይሮም ተኻፊሎም ኣብ ከነአን ክነብሩ ጀሚሮም እንታይ ዝኾነም ተልና ግን እምሮም ዝተሓደሰ እግዚአብሔር ይኽእል ዝብል ትውልድ እንታይ ዝብል እግዚአብሔር ይኽእል ያስቆሙ ደኮነ ካሌብኩም ይኮን እንዲሉ ንኽእልና ኮይኑ እንታይ ናይም እንጀራና ከምዛ ዓይነት እምሮ ዘለዎም ትውልድ ስጋዕትሱ እግዚአብሔር ታገሩ 40 ዓመት ኮለላ ቢሎም 40 ዓመት ግን ምንም ነገር ኮይ ይግደሉሎም ይምግቦም ነሪዩ ክዳውንቶም ያርግኒ ምንም ያግደሉሎም ግን አይን ቀየርና ካበልኩም አይቶኩም ነኻባ ኢሎም ስፋ ኢየሱስ ጎይታይ ስለዚህ እግዚአብሔር በወዱ ገይሩ ክገብሮ ዝሐሰበ ነገር እዩ አብሉይን አመዛሙራት ተጻሒፉልና ዘሎ እንታ ገብሮ ዘለ ክፍጽሞ ዘለ እሱ ስለዚህ ኾነ ጎይታ ኢየሱስ ክርስቶስ እንታይ ዝብል ዘሎ እተን ኩለን ዝነግረኩም ነበርኩ ኩለን ዝምህረኩም ነበርኩ ኢሎም ደቀ መዛሙርት እንታይ ነይረን ኢሎም ናይ መዛሙር ነይሩ ብሉይ ኪዳን እዩ አይሚን ነቢያት ነይሩ ንዑ እንታይ ክገብር የመጽአን ኢሎም ክፍጽሞ የመጽ بخماي قلنا عمر دوم نير مخناتو منقص تخللو مو نصبي نيرم معاسي منقص تقنع كوبلو نيرم معاسي نقص كون كاسنا عراس ابت بارلمان شمنا كوبلو نيرم ماني بيماني بتصقامي كخون لهم كزارو نيرم ماني تخوني لهم قالوا قويتا يسوع كريستوس امسقل كحلف نيرو تصوا خستا نيرو ازي مرار صوا حدا غيزه تاشم خوننا بروخات اتي بزح ابت ክርስትና مملاسنا بمحرت أملاخ بمنبرنا بتتجبرلنا بمخناس نرسعنا بر أزيو كبر واجاي تخفي لك أزيو كبر واجاي تخفي لله كابتن أي مسكال سبكت كسبه كله قرمكم زحق سنن دفران نجاري زحق سنن مغنياتو استجبر لي نجار سلزر داني زفران كأني سخي زارة وفر مغنياتو أزيو كبيت واجاي تخفي له ما نمسك كجمجمة زي كلي ما نمسك كجموت زي كل نجار تحتفظ أما تبلك على نبع على زي بزح نجار زحازتها بزح
ተፈጸመልካ ነገር ኩሉ ጾጽቦ ምክንያቱ ንሕና መንግስት አምላኽና ኸይና እንታይ ዝኾነና ማህተም ተገበረላ ሰባትና ነን ጎይታ ኢየሱስ ክርስቶስ ግን እቲ ማህተም ክፈትሕ እንታይ ኾነ ብለና ብቑዕ ኮነ እንታይ ኮነ ብቑዕ ኮነ ዋይ ዋይታ ይነበረን ሽዑ ማን ክኸፍተ ኢሉ ጭንቂ ዝነበረ እንታይ ኢሉ አይ አሎ እንታይ ዝገበረ ካብ ነገድ ይሁዳ ዝኾነ እንሆነ እቲ ማህተም ክፈትሖ ድማ ብቑዕ ዝኾነ እንታይ ዝገበረ ደሙ ዘፍሰሰ ንአምላኽ እንታይ ዝገበሮ ባህ ዘበሎ ሕዋተይ እቲ ጭንቀት ናይ ጌተ ሰማኒ መዘክሮ ደም ዝረሃፀሉ ወቕቲ እንታይ ኮይኑ ታጽዋ ከባይ ትሕለፍ ኮይሉ እዚኣ ጽዋ ይብልኒ እኮ እታ ጽዋ ይፈልጣይ ዓይነት ጽዋ ምዃና እታ ናይ ቁጣዕ ጽዋ እግዚአብሔር ቁጥዑ ዝመላላ ጽዋ ታጽዋ ማንም ክሰትያ አይከልኒ ከባይ ትሕለፍ ኮይሉ ከባይ ትሕለፍ ግን እንታይ ይኹን ፍቃድ ካዳ ይኹን ፍቃደይ ዘይኮነስ ፍቃድ ካ ይኹን እምበር ታጽዋ ትስተ ጽዋ ይኮነት ብሩኻት ትስተ ዘይኮነስ ክትሪኣ ተፍርህ ጽዋ እግዚአብሔር ተቆጣዓሉ ጽዋ ምራይዎ እግዚአብሔር ሲ በቃ አዚዩ ዝፍንፍኖ ነገር ይነሩ ኃጢአት ዝባሃል ውጥቀት ዝባሃል ርኽሰት ዝባሃል ንቅድስና እግዚአብሔር ዘይምጥኖ ነገር ዝተመለ ጽዋይ ጎይታ ኢየሱስ ክርስቶስ ንዓ እንዳርአየ ደምር ሂጹ ክሳብ እንታይ ኾነ ዝድግፎ መልአኽ መጽኡ አዚዩ ከቢድ ነይሩ ኣናይ እቲ መንገዱ ንባዕሉ مسكال مو نقدفو اتي تبسعك بزي مشنكار مو يصنحلنا اتي ما قدو نبعلو اسقاق من قدين يرو كابيت فردنا بيت فردي كاب شدش بيت فردات كاب شدش مقابيا الناس اقروا سقاب ابتنا مسكالو علتكو الكل لو محواتي تنساي خوينو مسكال كم خوينو إلنا بفيستان حلفو نقر يكونن استقبرلنا وعلت كبر وعلت مخان تردينا مس እግዚአብሔር كل ጊዜ ሰላም ዝረኸብናሉ ዕለት ምዃኑ ምስ እግዚአብሔር ዕርቅ ዝረኸብናሉ ዕለት ምዃኑ እግዚአብሔር ሲን ህዝቡ ዝበጽሐሉ ንህዝቡ ሲ ዝተዓረቀሉ ባዕሉ ሓደ ሓንቲ ታሪክ ነራስ እንታይ ኢሉስ መጀመርታ ሰአላዩ ክስእል ኮሎ ሰአላ ስእል ነራ ታስእልስ አበይ ከም ዝገበራ ከማን አይፈልጥኒ ሓደ ጊዜ ግን ብጣዕሚ ፍሉጥ ሰአላይ ኮይኑ ፍሉጥ ብዙሕ ገንዘብ ዝሽየጥ ስእልታቱ ተናይ መጀመርታ ስእሉ ግን ኣብ ሓደ ቦታ ርኢዋ በመስኮት ተሰቂላ እቲ ናታ ፍሬም ተበላሽው ኩሉ ነገራስ ተሓዋወሰት ያ ናተ ያዚ አሃበን ክብሉ አይክልኒ እንታ ሃዳ ገብራ ነይሮ ክገዝኣ ነይሮ ገዚኡ እንታ ገብራ ነይሮ ከጽርያ ነይሮ አጽሩ እንታ ገብራ ነይሮ ፍሬም ናታ ሰርሐላ ነይሮ exactly እግዚአብሔር ምሳናኹም ገይሩ ጠፊናይና ወዱ ሂቡን ታገርና ገዚእናይ አጽሪናይ ቀድስናይ እቲ ክትኮኖ ዘለካ ሰብ ገይሩካ praise god ነታ መንግስቲ ብቁዕ እትኸውን ሰብ ብቁዕ ይብልካንኮ ከሳስኮ ይብልካን ብቁዕ ኢኻ ብቅዕቲ ኢኺ ቤን በትቶሙ ቀደም ናቱ ነርና እንደገና ድማ እንታይ ገይሩ ገዚኡና በን بدم ودو ገይሩ ኢየሱስ ጎይታይ አዚዩ ክቡር ዋጋ ይተኸፊሉ በዚህ ጊዜ በዓመት ይኩና ንዝክሮ every day ንዝክሮ ምክንያት ደቂ እስራኤል ታይና ለጥንሕና መዓልታዊ ምድስው ነይሮም መዓልታዊ ድስው ሰብ ነቲ መዓልታዊ ምስዋዕ ክገድፍ ኮሎ እንታይ ሀገብር ዘሎ ነቲ ተሰዋዓሉ መዓልታዊ ሓስቦ ዘሎ መዓልታዊ ዝክሮ ዘለካ ምክንያቱ ካብቲ ናይ መዓልታዊ ምስዋዕ መስዋዕቲ አውጪካ ኣሎ ክብርና አምላክ ይሁን ሃሌሉያ ኢየሱስ ጎይታይ ክብርና አምላክ ይሁን ሓንሳን ንሐዋሩን ክርስቶስ እንታይ ገይሩ ተሰውኢልናይ ሓንሳን እንታይ ንሐዋሩን ተሰውኢልናይ ቆሎሴ 2:15 ከም ዝብል ኣሎ ስልጣን ሰይጣንን ሞትን ሲዒር ይዝብል ተቃል እንታይ ገበረ ስልጣን ሰይጣንን
موتن سعيرو قولسين تنببا داس مبلن نيرو هاليلويا يسوع غويتاي كبرنا أملاك يكون لا إخبار منفس الله بسفرازي هاليلويا كلتا 10 حمشة نتوم حلق أناتن سلت أناتن أسوارم غفيفو بو الناس تحفر لهم الناس فكر لهم كأ بقلتي أستحفرهم انتهى جبرة نتوم حلق أناتن سلت أناتن أسوارم غفيفو بو الناس فكر لهم كأ بقلتي أستحفرهم سلازي أمس كل قوي تأسس كريستوس أنتو أنت يبيل نيرة سيطان زودو مسيلونيري زفت أما نجار مسيلونيري تفت أما كل كله جن قوي تأسس كريستوس أنت يجبر بلنا له أسوارو زلوا نجار سيطان كو بزو حتواري نيرو بزو حتوار ناي موت حتوار الله ناي فرح حتوار الله ناي كسر حتوار الله بزو أنت يجبر جن قففو أنت يجبرو قففو بقلت كمان تجيروا نافكرون تجبروا أستحفر أواردو مالتكو ترايو أترفو بادو أترفو هذا حزو 5 خيط جبروا بمنتاي بتي أمسكال زوا على وعلت سلازي شاب بمؤمن أنت يزجبر نابتنا يزال على ميوت زاوت قالوا كل حنتي بلا نحنا إذا سبكت 20 نسب كونتاي تلك شاب نزيز تجبروا النجار تقبلوا تجبر أبتنا يزالالم عرفت خاطو نابك أتو نابتنا يزالالم عرفت خاطو يسوع قويتاي كودي أنتنا رأسي كذا جاكمنه كذا ما ينتهي لنيره اتنا يزالالم مسواتي تفتشمو انتهي قبره اتنا يزالالم مسواتي تفتشمه إبراهيم 10 خلته سجاب 10 4 زلوا كلا يدما اتناي مرقم عدا تخفيلي سالساي دما سلطان سيطان موتن تسعيري سلازي أمسكال تقبرن تايو كده جمانه كداماي اتناي زل على مسواتي تفتشمو قويت يسوع كريستوس تاجيري اتخلنا مسوات أزقبرنا برسرعات فتشموي كلا يدما اتناي مرقم عدا تخفيلي تاجيري تخفيلي لا مرقم أدا تخفيلي يسوع قويتاي أو جوابي واتكم بقى كل جزء أو جواب ما نتفيت عنكو تزلك أنا قرنت هاي زقبر مسيلكم كم زي بالكاجر ريكا دمبر الله ديم سايتبل دمبر كخمس دي أنا قولوا ديخي نزل العالم يوت بو غير هذا كبرنا أملا يكون سالساي دم ما أنت يزبل سلطان سيطان الموتن تسعير يسوع قويتاي هاليلويا سلازي قويتا يسوع كريستوس اتي أبولي كران نستقبره كله زنبره صلوت انت غيروي أمسكال فتشيموي نعين أخم دما حارا أو تيناي كابزلنا أنت سينا هنصلينا praise God هاليلويا إيرا كارارابوش إلريمان داراباس هاليلويا لومي كم زي تقبروا لي كونكون سكبولو كم زي تقبروا لي كونكون قد مخلت الشح عمز تقبر لي نجار الله قد مخلت الشح عمت عمز كالقرانيو سليز فسس دم الله إذا دم زي خاب دم أبيل لعل زت أبغ دمي خاب دم دعاولنا أرحون كلن دم فسس زبل إنسان تنتهي تقبريو أزيو زت أبغ دمي إنه إذا دم زي هاليلويا حنس أن حوارن متعرق زقبر لي دمي حنس أن حوارن نبتي كدسان كأتو زقبر ندمي إذا دم زي نزل عالم فوسي منفسه فوس زمت عليه إسك أبرسهم أوجوز أواجي أب كبابينا أوجوز أواج هاليلويا حرة بك حرة ريكالا رابوسا حرة كريستوس حراوت إني كريستوس حراوت إني كريستوس حراوت إني
ክርስቶስ ሓራ ውፅኒ ክርስቶስ ሓራ ውፅኒ ኣየራት ኩሉ ይስማዕ ክርስቶስ ሓራ ውፅኒ ክርስቶስ ሓራ ውፅኒ ካብ መንግስቲ ሰይጣን ካብቲ ናይ ባርነት ኣርዑት ክርስቶስ ሓራ ውፅኒ ናይ ዘላለም ህይወት ረኺበ ናይ ዘላለም ምድሓን ረኺበ ናይ ዘላለም ዕረፍቲ ረኺበ ምስ እግዚአብሔር ናይ ዘላለም ዕርቂ ረኺበ ኣነ ናይ እግዚአብሔር ብክርስቶስ ገይረ ድማ ናይ ዘላለም ምድሓን ዝረኸብከ ኣነ ናቱ ሃሌሉያ ኣነ ናይ ዘላለም ውሉድ ሃሌሉያ ብክርስቶስ ገይረ ናይ ዘላለም ምድሓን ዝረኸብከ ይራባ ካላራማ እንደሌሬቦሳ እስከ ሓንሳብ እስከ ሕሰቦ ጎደናታት ክርስቶስ ዝሓለፈልካ ሕሰቦ ጎደና ናይ መስቀል ዝሓለፈልካ ካብ ጌተ ሰማይ ጀምሮ እቲ መንገዲ ከመይ ነይሩ ከመይ ተዋሪድልካ ከመይ ተቐጥቅጥልኪ ብሓለንግ ዝባኑ ክግረፍ ከሎ ስጉኡ ክብሳዕ ከሎ ደም ክነዝዕ ከሎ ንዓኺዩ ንዓዩ ንዓኻዩ ንዓኻዩ ንዓዩ ሓንቲ ጥብታ ደም ንዓያ ኣነ ንኣማኒ ኢሉ ተሰቂሉ ንዓኺ ኢሉ ተሰቂሉ ንፍጥራቱ ፀምየ ማያስቲኑ ክብልክ ኢሉ ልክ ከምዚ ከማይን ከማኹም ከቢድን ኢሉ መስቀል ደርቢዎ ልክ ከምዚ ከማይን ከማኹም ረዚን ኢሉ ካብ ቤት ፍርዲ ናብ ቤት ፍርዲ ክመላለሱ ኢሉ ፅም ኣለዎ ዲሃይድሬትድ ኮይኒ ኣይከኣለን መስቀሉ ተሸኪሙ ከይሳ ኣይከኣለን ንፀውር ሰብ ሓጋዝ ገይሮምሉ ስምዖን እቲ ጎደና ጥራሕ ሙሕሰብዎ እቲ ዝኸዶ መንገዲ ጥራሕ ሙሕሰብዎ ቀሊል ኣይነበረን ከቢድ ናይ ፈተና ወቕቲ ነይሩ ግን ሓጎስ ካህቦ ነይሩ ሓሊፉ ንዓይ ንዓኻ ንርኢ ነይሩ ሓሊፉ ንዓኺ ይርኢ ነይሩ ሓሊፉ ንዓና ርኢ ነይሩ እንዳኸበዶ ከሎ ከይድዎ ባዕሊ ዝብለና ብእስያስ እንታይ ከም ኣብ ቅድሚ መቐስታ ስቕ ትብል በጊዕ እንታይ ገበረ ኣፉ ኣይከፈተን ምክንያቱ ንዓኻ ጣበቐልካ ነይሩ ንዓይ ጣበቕ ነይሩ ስለ ርእሱ ይሞተን ስለ ርእሱ መከራ ይረኸበን ስለ ርእሱ ሓሳረ መከራ ይፀገበን ስለዩ ስለኸዩ ስለኸዩ ኣብ ጎልጎልታ ተሰቂሉ ስለዩ ኣብ ጎልጎልታ ተሰቂሉ ስለዩ ደሙ ፍሲሱ ስለዩ ጡፍ ተባሂልሉ ስለዩ ኣኽሊል እሾኽ ተደፊኡሉ እምበር ንሱስ ንጉስ እዩ እረ ንጉስ ነገስታት እዩ ዝፋን ዘለዎ ብርቱ ሓያል ኣምላኽ ግን ክሳዕ መስቀል እንታይ ብለና ተዓገሰ ክሳዕ መስቀል እንታይ ገበረ ተዓገሰ እንታይ ርኢ ነይሩ ንዓኻ እንታይ ርኢ ነይሩ ንዓይ ተፈጸመ ኢሉ ድማ ትንፋሱ ወፃ ግን ኣው ኣይብቃዕን ንዓይ ንዓኻን ክብል ድማ እንታይ ገበረ ኣብ ሳልሳይ መዓልቱ ተንስዩ ኣብ ዝፋን ድማ ተቐመጠ ኣብ ዝፋን ድማ ተቐመጠ ሎማ አንተ ከም ዝበለ ጎይታ ይዘለካ ከም ዝበለ ጎይታ ይዘሎ ስለኻ ርእሱ ዝህብ ስለኻ ስለዩ ፈታዊ ኮላኩ ዝኮንኩ ደሓኒ ፈታዊ ኮልኩ ዝኮዝሓኒ ሓጠተኛ በመርገም ተጻዓንኩ ክፉእ ሰብ ምዃን እናፈለጠ ኣፍቂሩኒ ኣፍቂሩከ ስለዚህ ናይ ውዕለት መስቀል ጎይታ ንባረኸካ ኣለና ስለይ ክትብል ኣብ መስቀል ቀራንዮ ዘፍሰስካ ደምካ ናይ ዘላለም ምድሓን ክረክብ ናይ ዘላለም ህይወት ንክረክብ ስለዚህ ከፈልካለይ ዋጋ ይባረኸካ ኣሎ ስለዚህ ዓብ ዋጋ ባረኸካ ኣሎ እግዚአብሔር አቦ ቴንክ ዩ ነቲ ሓደ እንኮ ዝኾነ ወድኻ መስቀል ክትሕምሽሾ ስለዝፈተኻ ስለይ መስዋዕት ክትገብሮ ስለዝፈተኻ ምትሕለፋተይ ሓጢአተተይ በደላተተይ ኩሉሲ ይሕለፍ ኢልካ ኣብ መስቀል እንሆ ስለዘውዓልካዮ ንዓይ ድማ ሓራ ክኸውን ስለዝለቐቅካኒ ባረኸካ ኣለኹ ሓራ ኮይነ ክመላለስ ስለዝለቐቅካኒ ባረኸካ ኣለኹ ሎሚ እዚ ናይ ሓርነት መንፈስ ንነፍሲ ወከፍ እግዚአብሔር በኢየሱስ
እዝኒ ሓርነት መንፈስ ነፍስ ወከፍ ይግዛእ በኢየሱስ ከሳሲና ከም መብረቅ ከወድቕ ከሎ ርኢና ኢና كم يزبلنا قال أملاك كساس أنت قبل كله كم مبرق كود كله رئيخو كم مبرق كود كله رئيخو بيسوع كريستوس سم إخزابي ربو كساس حواس لزودة قوي تبارك كله إنه تزخصص إخزابي ربو لزودة بدم يسوع كريستوس دمام رحان لزخنة بدم يسوع كريستوس مش فان لزخنة بدم يسوع كريستوس مقدس لزخنة إخزابي ربارك كله هزب خاخن كون قوي تا كابت أفسل تسوع كنا كيدان زينة برنا ناب كيدان سلزم تأخنا سلزنا يمسكلو على تجزابير نبارك كالنا بود خاب يسوع كريستوس آمين. جابير باركم.